Of this new 60-day negotiating period between the United States and Iran has turned into day nothing. Vice President J.D. Vance was supposed to be in Switzerland meeting today, but that trip has now been postponed, is what they're saying, with little explanation. A diplomat tells CNN that Iran is seeking guarantees that hostilities in Lebanon will end before it resumes talks with the U.S. And there was new violence overnight. Israel says 4 soldiers were killed in Lebanon when a Hezbollah explosive device struck a tank. Israel hit back, launching airstrikes that killed at least 18 people. That's according to Lebanon's health ministry. I want to get right to CNN's Nick Robertson on the shores of lovely Lake Lucerne in Switzerland. Nick, it's a nice picture. انتينا نسمع زلنا سلام تخطاتلتنا هذا الشانل كما تكونون صبوك تكونون ناي وترتمنيتنايو لو مون كم وترا قد استحزنا لكم متينا لنا لايك جبروا شير جبروا يتقومن حسابكم قدفوا قدامي كفالنا يتمدبنا خنجمر كم تري وزر لهم لومي قدامي تمعلتي نايتي سلام سمع سلام ناي إيران أمريكان تفراريمهم نفس راح تبقيسهم لزلوا معلتي قطر حدا معلتي كنبلي زقبانا انتخونه سالا نتنياهو إسرائيل انتهي كيساني لكم مايهم سمع عيتا قبري أو سويس هاي متصو أنا خمسة تفلتوني أتابوت هذا طويلة تتصبغوا يلا انتبهي I'm just joking أب سويس يوم كفرارهم تبايلن يرقات أمي سويس هوتيلهم حزم جنن نيبل اللوك ساب حجبنا البعض أبسك على مسنبت كاي مصخون تبايلو كابنا بخا سويس عدن جراس لزخونة توم هوتيل كحجستاي I hope كا already booked كوين غون انتهيت بالزانتا لا نقرأ من قديك نقرأكم سويسي ገንዘብ ፈቱን ደም ናይ ገንዘብ ኢሎም ደም ደኣምንዎም ዞም ኤውሮጳውያን ዓለምዎም እዮም ሓደ ስዊሳዊ ባንከርሲ ካብ ራብዓይ ደርቢ ናይ ፓላሶ ክዘልል እንተሪኢኻዮ ይብሉ እንታይ ኮይኑ ዘሊሉ ኣይትበል ኢሎሞ ደድሕሪኡ ዝለል ኢሎሞ ደድሕሪኡ ካ ትዘልል ስለምንታይ ኣብ ታሕቲ ብርግፅ ገንዘብ ኣሎ ይብሉ يعني مالتيو سويساو ገንዘብ ከራይስ ኣይዘልልኒ ማለቶም ዝኾነ ጆክስ ኣሳይድ ንዑ ኣፀጋዕ ኣቢልና ናብ ጥቕም ነገሩ ክምለስ እስራኤልን ነተንያሁን ነቲ ዓለም ምሉእ ብሃንቀውታት ጽቡቅ ዝነበረት መስርሕ ሰላም ከዕንቅፎ ዓቢ ስጉምቲ ወሲዶም ኣለው ድሮ ገለ ከፋሉ ሰሪሕሎም ግን መሊሱ ድማ ኣብ መንጎ ኣሜሪካን እስራኤልን ዘሎ ባእሲ መሊሱና ገደደ ኸይድሎ ማለት እዩ ስለዚ ኣብ መንጎ ዶናልድ ትራምፕን ጄዲ ቫንስን ክልተ ሰቶም ብፍላይ ምስ ናይ እስራኤልን ጭፍሮኦምን ነተንያሁን ምምሕዳሩን ከቢድ ዝኾነ ሓውን ሓሰርን ተቐይሮም ኣለው ተዋስኦ ካብኡ ክልዩ ተዋስኦ ተኮይኑ ብጣዕሚ ጽቡቕ ፊልም ኢና ንርኢ ዘለና ኣዝዩ ተራቂቑ ዝተሰርሐ ፊልም እዩ ብዙሓት ሰባት ይጥርጥርዎ ኣለዉ ሲል ግን ንሪኦ ዘለና ኩነታት ካብ ንቡር ዘይኮነ ኩነታት ኢና ንርኢ ዘለና ናይ ብሓቂ እዮም ክተሃራረሙ ጀሚሮም ዘለዉ ስለዚ እዚ ጉዳይ እዚ ናበይ ገፁ ክኸይድ ይኽእል ኸውን እዩ ዝብል ዘሎ መርኣያ ናት እዩ ዓርቢ መዓልቲ ክፈራረሙ ምዃኑ ምስ ፈለጠት እስራኤል ሰራዊት ናተይ ተሓሪሞም ደገለዶ ተባሂሉ ለይቲ ምድሪ ኣብ ደቡብ ሊባኖስ ከቢድ መጥቃዕቲ ኣካይዳ 18 ሰባት ቀቲላ ኣላ ኣብ ልዕሊኡ ድማ ፈኸራታት በቶም በዓል ቤንገቪር ዲ ብካልኦት ሲሞትሪች እዮም ገለ ዝብልዎም ኣባል ናይቲ ካቢነ ናይቲ እስራኤል ዝገበርዎ ተሓዲድን ገለን ኢራን ድማ እዚ ከምዚ ኢሉ ዝቕፅል ተኮይኑ ትርጉም የብሉን ንሳኹም ኣብ ቀዳመይቲ መዓልቲ ኸማን ጠጠው ከተብልዋ ዘይከኣልኩም ንእስራኤል ሲ ሱሳ መዓልቲ ጠጠው ከነብላ ኢና ኢልኩም መን ይከኣምነኩም ዝኽእል ስለዚ ከይተበገሰት ጉዳይ ጠጠው እንተበላ ሓይሽ ኢለኻ ኢራን መሊሳ ጨቢጣ ሒዛቶ ዶናልድ ትራምፕ ድማ ብድሕሪ መጋረጃ እንታይ ከም ዝበሎም እንታይ ገይሮም እስከ ነዚ ኩነታት ጠጠው ኣቢሎም ተባሂሉ ድሕሪኡ ዶናልድ ትራምፕ ደዊሉ ደዋዊሉ ዘብፅሖ ከርእየኩም እየ ዘገርም ኩነታት On the shores of lovely Lake Lucerne in Switzerland, Nick. It's a nice picture there, but not nice results, at least in terms of what the U.S. and Iran were hoping. Yeah, John, look, if you wanted a venue that speaks peace and tranquility, where two sides, the United States and Iran, can get away from the sort of domestic pressures of, is this a good MOU, is it a bad MOU, and just sit down and try to talk through and find the details and commonality that's going to bring a final result, if it's achievable, this would be the location. That hotel on the top of the mountain there behind me was the venue. James Bond movies have been done around here. ብዛዕባ ሰላም ክትሓስብ ተደሊኻ ሓደ ግዜ ናይ ሰላም ኩነታት እውን ክፍጠር ኣለዎ እዚኣ ንግረ መንገዲ የጠቕሳ ዘለኹ ስዊስ ኬት መፂኹም ዘይትፈልጡ ቤተሰብ ተለኹም ኣዕሩፍትኹም ተለኹም ገለ እንተለኹም ኣብ ስዊስ ኣዝዩ ፅቡቕ ቦታ እዩ ምናልባት ምስ ኣምላኽ ሪኮኔክት ክገብረካ ዝኽእል ቦታታት እውን ክትርኢ ትኽእል ኢኻ እታ ብድሕሪኡ ዘላ ቦታ ኣነ እኳ ይከትክዋን ግን ኣብ ጥቃ ኮይና ሪኣ ኣዝያ ፕሪሚየም ሆቴል እዩ ኣብቲ ድሕሪኡ ዘሎ ኣብ ጎቦ ኣብቲ ቦታት እዮም ክፈራረሙ ተሓሲቦም ነይሮም ኣብቲ ቦታት ኮይንካ ንሕጊ ተፈጥሮን ብፍላይ ድማ ኣብዚ ሕጂ ዘለና ወቅቲ ሳመር ማለት እዩ ከምዚ ሕጂ ዋን ኣብቲ ቦታ እንድሕር ኮይንካ ሲ
أملاخ يأمن يتبن تنيركاون كترات ركاي خدي نبي حكي يزولكم مخنياتو تقطليا تجوبوتات توحايز جلسي أملاخ سكسع كنديت ببنيا مخاني زريك زي قال على ميز بلكم طبعنا أملاخ سي أب سويس أب تجوبوتات كن كقطري أخذ لقاي زغل تكنولوجيا لنا عقبل لنا بلاسو نسرع سرجان سرح يبلغها إتا بلاسو سي كندي فرا أدري أمست جوبوتات ناي سويس كتري أخذ لقاي مستي باقي ناي تجوبوتات وحايز أنا زبالس علي كم زي رخص إلي كلني it's so beautiful عديس ولا زغنت كيكون ويا ولا زغمت دولكم زلوا كيا مسلكم ما تيهم رأيون نفسكم it's just أنا أي أبتمكري أبتجو بخوينا فيديو جيري محجي أب يوتيوب علاتكم أملاك ساكن دي عب مخانو تبنيا مخانو إمكاتنا أملاكن أبيتنا أملاكن كتسمع أرتدلها تفترة رأي مزبلها تفترة رأي كلها خلوا قدما أبلا صوتا زلوا كتما خين كحت رخلها تليفون ساكن كحت كيت كلها دك سبعة نزيوم زجبرو حيالاتنا بلا بلا خط أبكو بوتات بفلايد ما كم زيوم عين أزيوم وقبات بوتات كيت كلها أملاك نزياتهم بخميسري هو ميركات حسن then it just brings you to your منفسي عسل كايل الغول لما تي مس نيتشر ريكونكت نمخان حجزي السنق دفعج أبز بوتا أمتي يم سويس نزوم سبات نزوم كتب أبكينا زلو قرب ناي سلام منفس هريوم صبوق يرى فريمة من خبوق قسيلة مميرم إسرائيل كاسل دفلت وأبز أنت متيوم سلام كجبر سلا زخول يميلهم كل جينا بليبانوس جرا نتنجر كزور قفتينا مالتي سلزي سلام سينا زل عالم بفلا ما أكل مبرق سلام دسن بسنكي نتنياهون نسوز مرح من قستني تحلف 3 عامات درجة بكل من قد تاريخها أب سوريا زنبرة سجن بلو ليبيا زنبرة سجن العراق زنبرة بلو جنوب إيران زغيد زلو كانوا كل أبوش تزلوا كنتاتنا ما كلام مرا مس إسرائيل زتعازي كاب إسرائيل وزعيسي you just tell me تيجي قاتي من يركب إسرائيل وزعي very difficult إسرائيل زلاتو قداي مبزحتو سلازي حدون انتخوني عبدم أفتقنايتي لو تقرب مزبلغا بك أبلو مماني نتحريت ملي سومو تقداي دما حجي فرارمي كالون من البات تسفاي قرصنا لو يمص يغوني يوم جلز بن زربالو من البات مونغو أقاطعمي تسفا قريصوم الجزيرة بزي انتي دا اي ودينا بلو خلو بريك نيوز كمصوم كلو راي بزي Because this is important. The Reuters news agency now reporting a significant development, which is that Israel and Hezbollah have agreed to a ceasefire today at 4 p.m. local time on Friday. So that's just a couple hours from now. In fact, that might be right now if I'm getting my time zones right. This is according to the Reuters news agency, which is attributing it and quoting a senior U.S. official. So James, with the caveat that this is reported by Reuters and that the source is a U.S. official unnamed, with that caveat, this, it looks like, is the first major stress test of this MOU. Again, paragraph 1 says that Israel and Hezbollah shouldn't be fighting. They did fight. 18 people killed in southern Lebanon, 4 Israeli soldiers killed by Hezbollah. So they very much fought, and the cost is being paid in human lives. But now we have a ceasefire. Well, we have a ceasefire. هجي أمون قلت program ناتهم كله رويترز حدا قداسي breaking news زرقه سدما تي أب سويسرلاند كجبر زجبوز نبرة سرعتنا تمفرم تفتي من ديو أفرسايت تفتي مي دونالد ترامب تفتي مويو بوغن إيران دما بريزنت بزشكيان غير ويو جن سنبل بحاجة كوينهم كفيلم إدني كيتش أبابت أصل زنبرهم جيلي فانسن قالي بافن كرهبو سل زنبرهم وقعوا خبروا ونيروم أجات عمي نابو خيت بس إسرائيل أبز قداياتيا نتقداي عن كيفاتو كي تجمر كوينا زجبرت نار أنا أمها نحنت عدز بخيت إسرائيل شح أديتات بليبانوس كان بكينا يلوم زفكرو كبينا النار أنا نتصحف كوينا إيران فوري منستر بوست غير ونيرو بخمس من قد النقاط له سلام كان قبرين لين لهم بقس كبيد أمريكا نبحق سلام تدولي تخونكم إسرائيل مسمراها تحزوا لكم يلوم سقط سلز قبروا كم تري وزر لهم أمريكا بدحنا مجرد نتنياهو انتهي لهم أفرار يومه انتهي لهم تزاري بمو انتهي لهم غير بمو بزي قدس مس حزب الله ساعة 4 إلى 10 ورح شدشت أسرائيل شدشتن ساعة 4 بنا إسرائيل مالتي ناي دحر قطري حزب الله إسرائيل مقرات ناي تخص أو جمله مبل كندي جزء I don't know مبل رابع جزء مبل حمشة جزء بزي دروح الجي خمان نزا فيديو ناقبر كله إسرائيل تكسم حديرهم زبل يسمع له سلازي this is going to be very very difficult دونالد ترامب منقسناتون كمية روميم نزي إسرائيل بحال تتوقبلهم قاعد نوسز قداي زبقلي لو كجبر زغل كم زي كونينا نرزلنا بزحت إسرائيلاويان قلنا تنياهو زقبرو زلو حدا قنيا قعزيو إسرائيل أبزي توصل شجر كتوا مخانو حج بريه لنا له درويتي ناندي زلو حج دم عن نفسه نبوليتيكال سلطان قبل إسرائيل أبز قرده عزقت كتوا يسأر زلمبر
ولا حنت قوم نجار يبلون زبلو كسمعكم إيه معناته إذا قد عايز بخمسة قصة لا يكلني زبلو إسرائيلاويانون عويلهم كزارو جميرو مالو باي ذا واي دونالد ترامب بحبو نتوم تقناقنتنا نتنياهو كرخبهم جميرو لو يبحلالو مرج عندي زلوهم مرج عندي ما تسول عمت على نتنياهو ናይ ሂወት ምርጫ ድማ ይክገብር ምክንያቱ ብዙሕ ገበና ስለ ዘለዎ እንተደይ ተመሪፁ ኣብዛሽ ስጅኑ ከምዛ ኣትፍሉጥ እዩ ስለዚ ዝገበረ ገይሩ ንክምረፅ ክፍትናለሁ ሂወቱ ከትሕንቲ ኮይኑ ዶናልድ ትራምፕ ድማ ካርድ ኣለዋ ተባብኣ ማለት እዩ But I think people in Lebanon might tell you we already had a ceasefire, and we've had a ceasefire lots of times before, and it wasn't a real ceasefire. But this is an important development in terms of diplomacy. The fact the US have pushed the Israelis to declare another ceasefire, if that's what's happened, and it sounds from the report you say that that is the case. That's also, and I'm jumping a little ahead here, but possibly that's because of this. This is the pressure by the US to try and remove the obstacle for the start of these talks, the high-level start of these talks that was supposed to take place a few hours ago, perhaps. እንታይ ዝብል ዘሎ ከም ንሪኦ ዘለና እዚ ዝበሃል ዘሎ ሓቂ እንድሕር ኮይኑ ደን ኣሜሪካ ነቲ መስርሕ ናይ ሰላም ምስ ኢራን ሲሪየስሊ ሒዛተላ ማለት እዩ ሲሪየስሊ ሒዛተላ ማለት ድማ እስራኤል ክጠንቅፎ ከም ትደሊ ዘላ ተረዲቦም ንእስራኤል ተተቀብሉ ዘድሊ ስጉምቲ ክገብሩ ጀሚሮም ኣለው እዚ ማለት ድማ ጥንቅቕ ኢልካ ግን ተስፋ ዘገብር ምክንያት እዩ ተስፋ ንክትገብር ዝገብረካ ጉዳይ ይብላ ኣሎ ምክንያቱ እስራኤል ከም ተፍርሶ ክፈርስ ተኮይኑ እዚ ናይ ኣሜሪካን ኢራንን እስራኤል ከም ተፍርሶ ፍሉጥ እዩ ምክንያቱ ኢትስ ቨሪ ክሊር ነገራት ኣብዚ ጉዳይ እዚ መን ከፍርሶ ከም ዝኽእል እስራኤል ተደይ ኮይኑ ካልእ ዘፍርሶ የለን ኣሜሪካን ኢራንን ዶናልድ ትራምፕ ክወፅእ ደሊሉ ካብዚ ጉዳይ እዚ ብኣፉ ከስማዓኩም እዩ እዚ ጉዳይ እዚ ንዓይ ኣይዋፃንን ኢሉ እዩ ድሕሪ ሕጂ ምስ ኢራን ክዋጋእ ከምዘይደሊ ፈሊጡ ኣሎ ዝከኣለኒ ገይረ ንኢራን እውን ኣዳኺመ እስራኤላውያን እውን ከመስግኑ ዝደልዩ ተኮይኖም ኣዳኺመሎም እየን ኢራን ስለዚ ንኣሜሪካ ኢራን ካብዚ ንላዕሊ ስጋኣት ኣይኮነትን ምስ ኢራን ንገብሮ ፀገም ድማ ካብ ንኢራን ንጎጦ ንነፍስና ንጎጦ ስለ ዝበዝሕ ኣይዋፃናን ቁጠባ ዓለም ኣብ ከቢድ ዓዘቕቲ ከኣቶ ኣብ ዝኽእለሉ ደረጃ ምስ በፅሐ ይወፅእ ዘለኹ ስለዚ ንድሕሪት ተመሊሰና ኣብ ኩናት ደዋፃኒ ይኮነን እዩ ዝብል ዘሎ ነተንያሁ ግን ፖለቲካዊ ዕምሪ ናቱ ኣብቲ ኩናት ዝተኣሳሰረ ስለ ዝኾነ ቁጠባ ዓለም እንታይ ይኸውን ዝግድሶ ኣይኮነን ሓቁ ድማ ቁጠባ ናቱ እስራኤል ተተበላሽዋ ኣሜሪካ ገንዘብ ክትበ እያ ንኣሜሪካ ግን ገንዘብ ዝባ ኣካል የለን ስለዚ ንሱ ፀገም የብሉ ፖለቲካ ናቱ ይኹን ንወላ ሃገሩ ክሳራታት ናታ ብእስራኤል ብኣሜሪካ እዩ ዝትካእ ስለዚ ብኤውሮጳውያን ገለመለን ብተፈላለየ ምክንያታት ተገይሩ እዩ ዝትካእ ሓርካ ቁጠባ ንእሽቶ እዩ ምስ ናይ ኣሜሪካ ክወዳደር ዝኽእል ኣይኮነን ኣሜሪካ ግን እቲ ዝወርዶም ሓደጋ ዶናልድ ትራምፕ ፖለቲካዊ ስልጣን ናቱ ንሓዋሩ ከበላሽወሉ ዝኽእል እዩ ነቲ ቁጠባ ናይቲ ሃገር እውን ክዕርዮ ዝኽእል ኣይኮነን ሌገሲ ናቱ ድማ ትናቱ ታሪክ ድማ ኣብ ከሎ ክፀያየቕ ዝኽእል ስለዚ ዶናልድ ትራምፕ ካብዛ ጉዳይ ክወፅእ ይደሊ ኣሎ ከውፅዎ ድማ ይደልዩ ኣለውን ዘስደምም ታሪክ ኢኹም ትሪኡ ዘለኹም ዶናልድ ትራምፕ ለንቀነ ሓንቲ ኣገዳሲ ኢንተርቪው ገይሩ ኣሎ ስምዖ ኣብዚ Oh, why aren't you tougher? The only way I can get tougher is if I go in there for another 2 or 3 weeks and continue to bomb the hell out of them, right? But what does that get us? The Strait of Hormuz will not be open. Let's say I did that. Let's say I decided to do that. That was a decision I had to make. So right now our stock market is through the roof. The oil prices are tumbling. The oil prices are practically the same as they were before it started. The big difference is that Iran will never have a nuclear weapon. They're never going to have a nuclear weapon, okay? It's very clear and very simple. But if I were hitting them right now, when you stopped, if we're not going to put boots on the ground, okay? You don't want boots on the ground, right? እዚ ካብ ኤውሮጳ ምስ ተመለሰ ዝገበረ ኢንተርቪው እዩ ዝገብሮ ዘሎ ድማ ኣክሲዮስ ሾው ዝበሃል ዳርጋት መብዛሕትኡ ካብ ዋይት ሃውስ ዝወፅእ ምስጢራዊ ሓበሬታ ዘውፅእ ፕላትፎርም እዩ እዚ እንታይ ይብላ ኣሎ መጀመርያ ስለምንታይ ክወፅእ ይፍትና ኣለኹ ኢሉ ኣብ ኣገዳሲ መድረክ ስለ ዝበፅሕና ኢና ንወፅእ ዘለና ኢሉ ክልተ ሰሙን ተወሳኺ ደብዳብ ክገብር ተቐፂለ ቁጠባ ዓለም ኣብ ከቢድ ዝኾነ ሽግር ክኣቱ ኢሉ ብርግፅ ሰራዊት ኣብ ባይታ ከውርድ መደብ ከምዘይብለ ትፈልጢ ኢኻ ኢልዎ እሱ ካላርስቲ ኢልዎ ሰራዊት ኣብ ባይታ ክንእቱ ቡትስ ኦን ደ ግራውንድ ማለት ሰራዊት ገይሩ እስራኤል ዝደልይዎ ደለው ሰራዊት ናይ ኣሜሪካ ኣብ ኢራን ወሪዶም ክዋግኡሉ እዮም ዝደልዩ ዘለዉ ንሶም ናቶም ኣይሰዱን እዮም ኔቨር ኣይሰዱን እዮም ሶም ኣብ ሊባኖስ መሬት ናይ እንዳማቶም ክወስዱ እዮም ዝደልዩ ኣሜሪካ ሰራዊታ ንኢራን ሰዲዳ ውግእ ክጅምር እዮም ዝደልዩ ዘሎ እሳ እንተደይ ኮይና ድማ ንኩርድ ዝበሃሉ ኣብ ኢራቅ ዘለዎ ገንዘብ ከፊሎም ናብ ኢራን ገጾም ውግእ ክጀምርዎም ከምኡ መደብ ነይሩ እዚኣ እውን ዶናልድ ትራምፕ ኣይተቐበላን ስለዚ ብሓፈሻ ከም ትሪእዎ ዘለኹም ንሕና ክንኣቱ ንኽእል ኢና ካብ ሰራዊት ኢቲኻ ክግበር ዝኽእል ኩናት ወፃኢ ድማ ክንገብሮ ንኽእል የለን ኢሉ ዶናልድ ትራምፕ ድማ ሰላም ምስ በለ ድማ ንዶናልድ ትራምፕ ሓንቲ መዐቀኒ ጥራይ ተገድሶ እሳ ድማ ስቶክ ማርኬት እያ ትበሃል ስቶክ ማርኬት ንላዕሊ ጃምፕ ገይሩ ኣብ ልዕሊ ድማ ስቶክ ማርኬት ንላዕሊ ምኻዱ ጥራይ ዘይኮነ ነዳዲ ድማ ከባቢ 70 ወሪዱ
ስለዚ ክልቴን ተንዘገድሶ ነዳዲ ክወርድ ስቶክ ማርኬት ንላዕሊ ክኸይድ ስለ ዘገድሶ ሰላም ውፅኢት ናቱ ይርዮ ኣለሱ ሰላም ስለ ዝበለ እዚ ነገራት ክዕረየሉ ስለ ዝጀመረ ሕጂ ድማ ስቶክ ማርኬት ፅቡቅ እናኸደሉ ከሎ ዝፅይቆ ዘሎ ኣካል ይርኢ ስለ ዘሎ መሊሱ ዝቁጣዕ ዘሎ ስለዚ ዶናልድ ትራምፕ ዕጋበት ገይሩሉ በቲ ውሳነ ዝወሰኑ እቲ ኩናት ዝኣኽለኒ ገይረ ካብ ዝላዕሊ ክገብሮ ዝኽእል የለን ተወሳኺ ክልተ ሰሙንተ ገይረ ካልእ ሓደጋ ክመፀኒ እምበር ከምፅኦ ዝኽእል ለውጢ የለን ኢሉ ስለዚ ሚድተርምስ ትበሃል ኤሌክሽን ድማ ይቐርብ ስለ ዘሎ ካብ ብሕጂ ክዕርብ ክኽእል ኣሎ ዋላ ሕጂ ነዳዲ ወሪዱ ኣብ ዕዳጋታት ኣብ ስቶክ ማርኬት ዳእዩ ዋጋ ናቱ ጎዲሉ ዝበሃል ዘሎ እምበር ኣብ ሪያሊታ ይጎድልኒ እዩ ኣዋርሕ ክወስድ እዩ ክጎድልቲ ዋጋ ናይ ነዳዲ ምክንያቱ ቀረብ ናይ ነዳዲ ካብ ወሽመጥ ሕርሙዝ ክወፅእ ክኽእል ኣሎ መራኸቢ ብብዝሒ ክኸዳ ክኽእል ኣለዎ ስለዚ እዚ ከይገበርካ ድማ ለውጢ ክህሉ ስለዘይክእል ካብ ብሕጂ ክጅምሮ ክኽእል ኣሎ እቲ ኣፎርደብሊቲ ዝበሃል ወይ እውን መነባብሮ ናይ ህዝቢ ኣሜሪካ ክትሓራረቱ ኮይኑ ምርጫ ድማ ኣብ መነባብሮ እዩ ዝምርኮስ ነዳዲ ከይሕሰርካ ኣብ ምርጫ ክትሓስቦ እውን የብልካ ስለዚ ዶናልድ ትራምፕ ንእስራኤላውያን ኣዝዮም ተፀሊኦም ዘለው ፅልዋ ስለ ዝኾነ ኣብዚ እዋን እዚ ኣብ ኣሜሪካ ኣብኣቶም ቁሩብ ፍንትት ክብል ኣለዎ ክምረፅ ዕድል ክረክብ ተኮይኑ እቶም ሪፐብሊካን ቦታ ክረክቡ ተኮይኖም that's why very very critical ዝኾነ ደረጃ እዮም ዘለዉ ዶናልድ ትራምፕ ድማ ካበይ ይምፅእዋ እዛ ተባዓት እዚኣ ኣነስ ኣብ ልዕሊ እስራኤል ከም ዝስረ ኣለዎ ይብል ኣይነበርኩም ግን ይቕፅላ ድያ ይቅፅላን ግን ክንሪኦ ኢና ማለት ንግዚኡ ድራማ ክገብር ክእል እዩ ዋላ እሳቶም እውን ከም ዝበኣሱ ዘለዋ ምሲሎም ዝገብርዎ ድራማ ክኸውን ክእል እዩ መሊሱ ክምረፀሎም ስለ ዝደልዩ ዘለዉ I don't know there are many tricks ኣብዚ እስራኤላውያን ቀለልቲ ከይመስለዎም 16 ስጉምቲ ኣቐዲሞም ክሓስቡ ዝኽእሉ እዮም ኩሉ ነገር ሽጣራ ክኸውን ከም ዝኽእል ከዓ ምግማት የድሊ If we're not going to put boots on the ground, probably the same people, they go deep into the caves. They're called granite caves. They're very powerful. They go deep in, and then when we stop, they'll come up and they'll probably be the same leaders. So nothing. Okay, ready? When I knock them out, we knock them out so powerfully. We would right now have the Hormuz Strait would be totally closed. You would have mines all over it. And it would have missiles flying over $1 billion ships. And those ships will never sail. We wouldn't have oil for months. As long as you're dropping bombs, that thing is automatically closed because those ships cost $500 to $1 billion a piece. They're not going to be sailing with rockets. So just to finish, I just looked. Oil is tumbling. The ships are roaring out of there. They want to go home. They want to drop. They're all full with oil. This is a gusher. I mean, we have 700 or 800 ships are leaving. But if I attack them, none of those ships are leaving. ስለዚ እንታይ ዝብል ዘሎ ብሓፈሻ መጀመርያ ንኢራናውያን ክሃርሞም ተጀሚረ ሰራዊት ክሰድድ ከም ዘይክእል ፍልጥ እዩ ሰራዊት ኣይውርድኒ ሰራዊት ካብኣትው ይኮኑን ኢሉ እዚኣ ከማን ለቢሙ ለባሚ እዩ እዚኣ ከማን ሓደ ካብቶም እስራኤል ምስ ነተንያሁ ደባእሲ ዝነበረሱ እዩ ሰራዊት ክእቱ ከም ዘይደሊ ብዙሕ ይመኽርዎ ነይሮም እዮም ፈቲኑ ይኻብቲ ሓንቲ ፓይሎታት ወዲቆምና ኢሉ ስፔሻል ኦፕሬሽን ፈቲኑ ኢራን ካቤላ ገይሮም ፀፋፊዖም ነፈርቱ 6-7 ነፈርታ ወይ 5 ሸምሉ ምስ ወፀ ድሕሪ ባህሪሪ ዶናልድ ትራምፕ ሰራዊት ድባል ኣይውርድኒ ኢሉ እዚኦም ቀለልቲ ሰባት ኣይኮኑን ኢሉ በትን ንገብሮ ዘለና ደብዳብ ተቐፂልና ድማ ኣብቶም ጎዳጉዶም ክኣትው እዮም እቲ ጎዳጉዶም ድማ ክንበፅሒ ንኽእል ኢና እዩ ዝብል ዕፅር ኣቢሉ ኣብቲ ጎዳጉድናቶም ክንበፅሖም ኣይንኽእል ኢና ኢሉ ደብዲብና ምስ ደኸምና ካብ ጎዳጉዶም ክወፅኦም ኢሉ ካብቶም ጎዳጉዶም ወፂኦም ድማ ከም ብሓድሽ ክዋግኡና እዮም መርከብ ትበሃል ትንቀሳቐስ ክትህሉ ይኮነትን ኢሉ ሓንቲ መርከብ ፍርቂ ቢልዮን ክሳብ ቢልዮን ይዋግኣ ስለዚ ሚሳይላት እናተተኮሰ ኩላ ኣይትንቀሳቐስኒ እያ ኢሉ ስለዚ ወሽመጥ ሕርሙዝ ክኽፈት ኮይኑ እታውን ክንገብራ ንኽእል ሰላም ምግባር ጥራይ መኻዚኖታት ድማ ጥርሑ ተሪፉሉ ብዙሓት ሃገራት ይኸዚኖንዎ ዝነበረ ነዳዲ ወዲአን እየን ኢሉ ስለዚ ኣብ ካልእ ዘይተደልየ ዓብ ቁጠባዊ ሽግር ክንኣቱ ተደይ ኮይና ኣነ ሰላም ተገይረ ጥራይ ዘዋፅእ ሕጂ ኢሉ ስለዚ እዛ መንገዲ እዚኣ ንድሕሪት ክመልሳ እውን ከም ዘይደሊ ቆሪፁ ሓሲቡ መኺሩ ተበገሳ ምዃኑ እዩ ዝንገር ዘሎ በዚ ምክንያት ድማ ሓቂ ዝዛረብ ዘሎ ምሉእ ሓቂ ንመጀመርያ ሓቂ ዝዛረብ ዘሎ ከመንስኻ እዚ እዛ ኩናት ናይ ኢራን ካብቲ ጅመር ሓቂ ሕጂ ይዛረብ ዘሎ ስለዚ እቲ ኩንነት ነዊሕ ግዜ ኤክስፐርት ድሕሪ ኤክስፐርት ዝብሎ ዝነበረ ሕጂ ተቐቢልዎ ሶሪ ኣነ ዝከኣለኒ ገይረ ንኢራናውያን ከዓ ቀሊል ዘይኮነ ክሳራ ኣስዒበሎም ኣለኹ እየ ስለዚ ስነ ስርዓት እውን ሒዞም ኣለዉ እሶም ምናልባት ቀደም ደፍሩና እንተ ነይሮም ኣዳኺምናዮም ኣለና ክሳብ ነቲ ጠፊዎም ዘሎ ዝትኩ ድማ ኣሜሪካውን ካልእ ክትገብር ትኽእል እያ ስለዚ እንተን እስራኤል ንኢራን ፋሕፋሕ ኣቢላ ከም ሊብያ ጌራ ክትቅፅል እያ ትደሊ ንሕና ንከም መደብ ኣይነበረና እያታ ዘረባ ንሱ ይብላኒ እቲ ምክትል ፕሬዚደንት ናቱ ግን ኣነ ፅሩ እዩ ዝብላ ስለዚ ኣብዚ ጉዳይ እዚ ክንርኢ ከለና ንሕና ዘዋፅኣና መንገዲ መሪፅና ኣለና እዩ ዝብሎ ዘሎ The stock market is way up, way up. The stock market is up over the last 4 or 5 days when it looks like we're going to make a deal. Stock market's up thousands of points. Everybody's richer. Now, would you rather have that or be like some stupid people? I'd be honest with you. I lost respect for some people because Who'd you lose respect? I don't want to mention the names. Oh, you can. But
hardliners. Oh, we got to take them out yet. Well, what do you Let me tell you. And plus, I'm not looking to kill people. I hear the JCPOA, the Obama nuclear catastrophe. So بحفش أنت إذا بتزلوا ستوك ماركت بقالو ندادي تحت يورد له كل زنا راحوا خلوه استبيت سبات الله زي دقفتنا تيد مسلو نبكينات كملس دليون زلوا له زبز حساب نبتبق درجات تسفانة تبق نارا يخلو نبكينات تمليسن كل خبلا شوي دلنيلو تاتا يغلنا أنا قالنا جيريز بتزلوا أناس مجمرة زقرم زلوا في دونالد ترامب كمان كوهيرنت زغون زربا كمان زربا لك هلا جزيت صيلو كابتو أرستوتيو أبزيكون عجو جو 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 إزاتو أبزيكون نصور زغونه لوم زغونه زربا أبتنت بناتو دم يملالس الله so at least it makes sense بس يا من قد تفرق الله now توم دا إسرائيلاويان زبلوا زلوا خاطر تسمعكم زي حلقة صابنا إسرائيلنا إسرائيل زنبري لنك أنا زبالة فايرال فيديو يا ביבי לא, אל תחתכו אותי. אתה מבין שנהרגו בלבנון אנשים מקיבוצים ואנשים מההתיישבות ואנשים מכל מקום, אתה ממשיך עם הטיעון הזה? אתם לא מבינים מה קורה? אתם לא רואים שהמדינה מתפרקת? אתם תקועים בביבי על כן ביבי לא. ביבי צריך ללכת הביתה, אל תחתכו אותי. הוא אחראי למה שקרה פה, הוא צריך ללכת הביתה, אבל זה לבד לא מספיק. חייבים להקים, תקשיב בן, תקשיב, חייבים להקים. ממשלת إذا تري وده اللهم حلقة صافنا إسرائيل زنبري جانتسي زبحال حجنتاي زبنزل التلفزيون متيو بسنك بيبي إسرائيل بحدا قات ودا الله تورد الله بيبي تسمع أن أنت لغا بورصة خاطر نفكنا جزاها غيد قوهم كيد جزاها حجر كده تفايكون كان يلول كل دي زقات ما نازلوا كان عندك سمود أتا ناي بيبي كي تكبراتي سلزي بسنك هذا سبن مسوز له عبوداتن حجر بحدا قات تورد يكون تنيلو قوهم كده جابتو قايت قلال فنا بزك هذا زربا يلن كيد نجزاها بالويل السبزي نزا هاجر زيا نزا إسرائيل تبهال أركبيت حدا جايز وساسر له يأخلك سوسات كان سقامر كان يأخلك كيد جزا خايب له سو أتكون تات نريء لنا دونالد ترامب كان سقام كنا مزلو نتنياهون أب إسرائيل زلوا مرحت يكونون أمريكا زلوا من كراكورنا إسرائيل بفلا إذا ما نجي فانس يوم كنت عزفت نزلوا بسمعوا ميجي I'll tell you what, he laid down the hammer on Israel yesterday. I've never seen this before. From a United States vice president, in essence, slamming our closest ally, Israel. My goodness, watch this, everybody. Donald J. Trump is the only head of state in the entire world who is sympathetic to the nation of Israel at this moment in time. And he happens to be the head of state of the world's superpower. If I was in the cabinet of the Israeli government, I might not be attacking the only powerful ally that I have anywhere left in the entire world. And the second message I would give to some of those cabinet members, Bibi, to his credit, has not gone down this path, but to some of these cabinet members in Israel who are attacking the President of the United States, the other thing that I would say is that over the last 3 months, 2/3 of the defensive weapons that have protected your homeland have been built by American hands and paid for by American tax dollars. The problem for Israel is not Donald J. Trump. And anybody in Israel who thinks their biggest problem is the President of the United States needs to wake up and smell the reality of the situation that country is in. Thank you all. My goodness, yeah. And let me do a reaction, if I could, of the Islamist regime in Iran, if you don't mind. That's their كعبد يوم دليم كم زري ومزلهم كعبد يوم دليم ولا حنتي مجلس يكرهوا لي كألون مغنياتو كما يجريو ناي أمريكا مقتل بريزنت إسرائيل كم زخ جبر يخل كما يلبس عب إسرائيل كم زخ بالخل تاخد تايلهم إسرائيل عدد مرحنا أمريكا بزعب أمريكا كقد سخل تايل ومجمريا نتنياهو تهرمز لهم مرحتنا إسرائيل أبقى قاعد فتسم لهم يلو أب عالم ملو زفتوهم قرات بزحات يكونون يلو أمريكا دونالد ترامب لما كنوا زحلي لكم يلن ندونالد ترامب كتهرمو تجميركم سبحانه جوه كالي شجركم أتأكمي كالي دما أبزن زحلفا سلسة ورحت رئيسي تتقومكم لا تواري وهم كله بإيد أمريكا سرحان بجنزب أمريكا استخفلن أسوار حسكم يهون نفسهم تكالا خلص لهم سلزي دونالد ترامب كتبقانيهم كتهرمو مجمار نرؤسهم حدا جاهم تفتروا زر لهم يمتلوا بن الله زازر بازيا هذا نتي بريزنت ناتو يزي كلا خلص له دونالد ترامب دما زي كلا خلص سفتيو كالاي نفعت زربايو سالسايد ما حكي تزارف زل that's the most important thing كل زي ولا زل حكي أنصار إسرائيل مزراب دما تزعبي حتيات يسو تزعبي حتيات سلزي
اتساب كسمع زيد اللي حكي بفلاي كاب منجس أمريكا كوص زيد اللي وحكى سلدوزة كعبدو اليوم بقى منجس إيران بسحاق ميتو منجس إيران بتحقواس كفنج أحيو إيران بخونو دلا بلا بلا إلهم نزقو دايزي كلنا بإيران كلا قبو بزعنا قريم زفت نزلو but this is the truth مرة ما قطعوهم زلو جيدي فانس نعون مدفع زقبرو زلو كلا رسيب تفعل عليه بالحد كتقوم وخانم يزنقر زلو but at the end of the day كعوتو لدي ما يعوتو لن كلا رسيب جيدي فانس is a very smart guy كنقريا لما الحصل له طبابا له رسلو نشتيد ما ስለዚህ እዛ ጉዳይ እዚያ ንፕሬዚደንትነቱ ናይ 28 ካንዲዴት ክኸውን ይድበሃል እዛ ኩና እዛ ኣቲዋ ዘሎ ቃልሲ ኣንጻር እስራኤል ንረብሓ ኣሜሪካ ቀዲምካ ምኻድ እዚኣ ተታዓዊትላ ክዕወት እዩ ነዚኣ እስራኤላውያን ተታዓዊቶምላ ድማ ፖለቲካዊ ዕምርናቱ forever is gone ድሕሪ ካብ ምክትል ፕሬዚደንት ምስ ወረደ እውን ዝኾነ ስራሕ ክህልዎ ኣይኮነ ንኩሉ ክዓፅውሉ ክፍትን እዮም because that's what they do ስለዚ this is the fight of his life እዚኣ ጉዳይ እዚኣ ወይ ክስዕር ኣሎ ተደይ ስዕርዋ ድማ he's done ኣሜሪካውያን ድማ ክድግፍዎ ይግባእ ኣሜሪካ ናፃ ኮይና ናተ ረብሓ ንክትገብር ይዛረበሎም ዘሎ ፈርጋድ ሰይግን አሜን እስራኤል ክሳዕ ክንደይ በንጉዕማት እያ ዘላ ኣብዚ ስምዕዎ እቲ ዲቤት እዚ ጉዳይ እዚ ሓቅነት ኣለዎ ድዩ ዋላ የብሉን ሓደ ዓብይ ኤክስፐርት ብዛዕባ እዚ ክዛረብ ከለኹ ስማዓኩም እየ Our panel joining us from Washington, D.C. is General Mark Kimmett, a retired U.S. military general. Also in Washington is Trita Parsi. He's the vice president at the Quincy Institute for Responding at the White House. And he said that the U.S. president right now is the only head of state in the world right now that still has sympathy for the state of Israel. And then he said this, listen. Is that over the last 3 months, in tax dollars, the problem كلها سبيا بزعبات تزارب زلاقن تازبلت ملسان ازرع خوازي Does this mark a real shift in the relationship between the United States and Israel, or is this just a temporary blip in the radar? حنت كابتي بزحن أكتعت بزلاد مزيح توزيع ني آتي تفارسي زحت زلو السن ريوز لنا زمدنا جزياوي مدنا قرنا قرديو ويش قصل زخليو ثلاث استفل عليه اكسبرت زعبا زيارة زياخ زاربو كنقراكمي سلامتاي نجزيو كم دراما ديو دسرح زلو ويس قمنا قردلو وداي ناب حقك خيز خليو فرا مس زخليو نعي نعاخاتكم ازيا تقدسنا حتى زيا جزياو دراما ديو مدقبرو زلو ويس there is some fundamental change abzi so let's listen from Tita Parsi دحريو كلتا كالوت إسرائيل بوجرم زفلتوهم دما كسمعكمي No, I think that this has the potential at a minimum to mark not only a shift, but a complete paradigm change when it comes to U.S.-Israeli relations. Because when you put that together with both the other comments that J.D. Vance himself has given, as well as the president has given, you're seeing that the U.S. side is reminding the Israelis who actually is the superpower in this relationship, and that the United States has a tremendous amount of leverage over Israel. Previous American presidents have oftentimes chosen not to use that leverage, thinking that the political cost is too high, but that doesn't mean that the leverage doesn't exist or that they don't have the capability of doing so. Here, the American side is making it very clear. The U.S. interest here is to get this deal and this war with Iran. They understand that Israel's interest is different, but the U.S. is not going to accept that Israel sabotages what the president is trying to achieve here. Yeah, General Kimmett, those እንታይ ይብላ ለመስልኩም እዚ ተራ ለውጥ ንምግባር ወይ ፖለቲካዊ ለውጢ ወይ ውን ተራ ሓሳብ ናይ ዋይት ሃውስ ምቕያር ኣይኮና ንርኢ ዘለና ኢሉ እዚ ፖቴንሻሊ ናይ ብሓቂ እንድሕር ንኺሶም ቀፂሎሞ ፓራዳይም ሽፍት ክፈጥር ዝኽእል ኢሉ ጠቕላላ ኣካይዳ ናይ ኣሜሪካ ምስ እስራኤል ዘለዎም ክቕይር ዝኽእል ኢሉ ክሳብ ሕጂ እስራኤል ንኣሜሪካ ኣውቲስታ ኮይና ናብ ዝደለየቶ ኣሜሪካ ኣብ ትኸስረሉ እስራኤል ግን ኣብ ትረብሓሉ ብገንዘብን ንብረትን ደምን ኣሜሪካ ክትፃወት እያ ፀኒሓ እዮም ዝብሉ እስራኤል ኣሜሪካውያን ሕጂ ኣሜሪካውያን ንረብሓናትና ክንደው ክንብል ኢና ንሕና ኢና ድማ ቶምቦስ ንስኻትኩም ዘለኩም የብልኩም ካባኹም ንደልዮ የብልና ካባናቱ ደልይዎ ኩሉ እዩ ስለዚ ንሕና ዝበልናዮ ክትገብሩ ትሕሩ ትኽእሉ ኮይንኩም ኦኬ ተደየለ ግን ንሕና ብዘዋፃና መንገዲ ክንከይድ ኢና እዮም ዝብልዎም ዘለዉ እዚ ድማ ንብሙሉእ እቲ ዞባ ጥራይ ዘይኮነስ ኣብ ዓለም ሙሉእ እውን ዓቢ ለውጢ ከምፅእ ዝኽእል ኣርእስቲ ምዃኑ እዩ ዝገልፀሉ ዘሎ and this is by far the most important take ኦኬ ሕጂ እዚ ጉዳይ እዚ ክቕፅል ዶ ይኸውን ኣብ መንጎ ይኹለፍ ዶ ይኸውን እንታይ ይኸውን ክልተ ኦፒንየንስ ክበኩም እየ ምክንያቱ ድሕሪኡ እስራኤላውያን ከንታይ ዓይነት ግብረ መልሲ ክህቡ ይኽእሉ ካ ክንርኢና ካልኣይ ማክስ ብሉመንታል ዝበሃል ሓደ ንፉዕ ነዚ ኩነታት ብፍላይ ነዚ ናይ እስራኤል ሎቢ ንነዊሕ ዓመታት ዘፅንዑ ሰብ ድማ እዚ ጉዳይ እዚ ከመይ ይኸውን ኢሉ ክዛረብ ከሎ ስምዕዎ This is a fundamental shift, or Trump and J.D. Vance and his administration
actually breaking away from Israel? Because my last guest was telling me, Mario, be careful. The rhetoric could be as far as they go, but actions are what matters. And he was a bit skeptical we'll see any change in action. Yeah, I don't know if I would be skeptical about this being a fundamental material shift in U.S. policy. Right now, all we have is rhetoric, but the rhetoric signals something about. Again, ብዙሕ ሰብ ብዓይኒ ጥርጣራይ ዝርዮ ዘሎ እዚ ንሪዮ ዘለና ባእሲ ወይ እውን ቅድመ ፍትሕ ዘሎ ፍትሕ ቅድመ ምግጣሚ ዘጋጥም ብርቱዕ ባእሲ ዝመስል መሰረታዊ ለውጢ ከምፅእ ዝኽእል ወይ እውን ነታ ኣካይዳ ክቕይር ዝኽእል ዲ ወይስ ተዋስኦ ክኸውን ይኽእል ንዝብል መብዛሕትኦም ሰባት ልክዕ ከምዚ ኸማና ዝሓትዎን ዝመራመርሉ ዘለዉ እዩ ማክስ ብሉመንታል ነቲ ናይ እስራኤል ሎቢ ብዙሕ ኣገዳሲ ሓበሬታ ዘውፅእ ብዛዕባ እዩ ብፍላይ ኣብ ጉዳይ ናይ ቀዛ ብሂወት ምህላው ኸማን ይገርመኒ ግሬይ ዞን ዝብል ቻነል ዲ ገለ ኣለዎ ከም ሕሱም እያ ኣብቲ ቃዛ ዝቃለስ ነቲ ናይ ቃዛ ጉዳይ ብዙሕ ግዜ ሓቂ ዘውፅአ ንእስራኤላውያን ድማ ፊት ንፊት ገጢሙ ብዙሕ ግዜ ዕንወት ዘውፅኣሎም ሓደ ካብቶም ቅድሚት ሊስታ ዘለዉ ዝፀልእዎ ማክስ ብሉመንታል እዩ እንታይ ይብል ኣሎ ኣነ እውን ተጠራጣሪ እየ ዘለኹ ሳብ ሕጂ ማለት ንሪዮ ዘለና ብዙሕ ኣገዳስነት ዘለዎ ነገራት ንርኢ ኣለና ግን እዚ ጉዳይ እዚ ኣብ ባይታ ተተግቢሩ ቁም ነገር የምፅእ ዳ የምፅን ብሕጂ ኢና ክንሪኦ ብዓይኒ ጥርጠራ ድማ ኢና ንጥምቶ ዘለና ኢሉ ግን ብል ንሪኦ ዘለና ቀሊል ነገር ኣይኮነን ይብል ኣሎ ሓንቲ ተወሳኺት ስታቲስቲክስ ካብ ክወስኸልኩም ይሱ where the political culture of the United States is. The polling shows that not only do over 90% of Democratic voters under the age of, I think, 45 oppose sending weapons and large amounts of aid to Israel, but that most Republicans under the age of 35 favor that same policy. And there's a new poll, I don't know if it was a Pew poll, it was reported by the Jewish Daily Forward. It shows that, and this is a Jewish Daily Forward headline, you can even pull it up, close to 50% of American Jews under the age of 35 are functionally anti-Zionist. What does that mean? That close to 50%, or maybe more than 50%, it was like right around. መብዛሕትኡ ግዜ ፖለቲካ ናይ ኣሜሪካ ወይ እውን ፖለቲካ ናይ ምዕራባዊ ዓለም ብምንታይ ኢኻ ትዕቅኖ ድምፂ ናይ ህዝቢ ርእይቶ ናይ ህዝቢ ከመይ ከም ዘሎ በቶም ኣዝዮም ሓያላት ሳይንቲፊካዊ መንገዲ ተጠቂሞም ፖሊንግ ዝገብሩ ፖል ማለት ርእይቶ ናይ ህዝቢ ዘግምግሙ ማለት እዩ ኣብኡ እንተሪኢና ኣብቲ ዴሞክራት ዝበሃል ሕብረተሰብ ትሕቲ 40 ወይ ከዓ ትሕቲ 45 ዓመት ዝዕድሚኦም ሰባት ከባቢ 9% ናይቲ ዴሞክራት ዝበሃል ፍርቂ ናይቲ ሃገር ማለት እዩ ከባቢ 9% ንእስራኤል ዝወሃብ ወታደራዊ ዓቕሚ ይኹን ፍሉይ ሓገዝ ጠጠው ክብል እዮም ዝደልዩ ኢሉ እስራኤል ዝኾነ ሓገዝ ክወሃብ ከም ዘይብሉ ትሕቲ 35 ዝዕድሚኦም ሪፓብሊካን ድማ ተመሳሳሊ ርእይቶ ኣለዎም ኢሉ እዚ ማለት እንታይ ማለት እዩ ኣብ ኣሜሪካ ብየማንኩም ፀጋም ንእስራኤል ዝግበር ዘሎ ፍሉይ ሓገዝ ደው ክብል ንውግን ወረ ውግን ድሕሪ እስራኤል ዝግበር ዘሎ ደው ክብል ዝድግፍ ህዝቢ እዩ እዚ ማለት ኣንጻር እስራኤል ምኻድ ማለት ሓደጋ ምዃኑ ኖ ንእስራኤል ክትድግፍ ተዓሚትካ ከም ቀደም ምፍታን ማለት ኣብ ፖለቲካ ሓደጋ ምዃኑ እቲ ህዝቢ ዘይደልዮ ነገር ኢኻ ሒዝካሎም ተቕርብ ዘለኻ ህዝቢ ዘይደልዮ ነገር ሒዝካ ተመፂኻ ድማ ፖለቲካ ኣብ ዲሞክራሲ ዝመርፀካ ሰብ የለን ኦኬ እዚ ሓደ እዩ እቲ ዝገደደ ግን ይብል ሓደ ፒው ዝበሃል ኣዝዩ ዕብይ ዝበለ ኣብ ክብሪ ዝወሃቦ ትካል እዩ ባይ ዘ ወይ እዚ ፖሊስ ንብሎ ዘለና ኣንጻር እስራኤል ጌጋ ክዛረቡ ይክእሉን እዮም ኣንጻር ፈለስጢን ኣንጻር ኤውሮፓ ኣንጻር ገለ መልክም ድሌቶም ማኒፕሌት ገብሩ ክእሉ እዮም ኣንጻር እስራኤል ግን ጌጋ ከውፅኡ ጥፋኣቶም እዩ ስለዚ ብዛዕባ እስራኤል ኣናእሶም ነቲ ሓቂኦም ክነግሩካ ዝኽእሉ እምበር ዘየለ ነገር ንእስራኤል ዘኽፍ ነገር ክፅሕፉ ይክእሉን እዮም እዚኣ ክትፈልጡ ኣለኩም ኩሉ እዚ ሚድያ ናይ ዓለም ብፅሑፍ ይኹን ብቪድዮ ኣብዚ ሜይንስትሪም ሚድያ ንእስራኤል ዘቆናፅብ ጌጋ ሓበሬታ እንተገይሮም የለዉ ወረክ ሓደ ግዜ ነቲ ሓቂ ብምውፅኦም ክንደይ ክሲ ዝመፅኦም ክንደይ ክሲ ዝመፅእ ሓቂ ምውፃእ ሶ ኣይሁዳውያን ትሕቲ 35 ዕድሚኦም ድዮም ወላ ገለ ኣይሁዳዊ መበቆል ዘሎም ኣብ ኣሜሪካ ዝቕመጡ ማለት እዩ ፍርቂ ናይቲ ህዝቢ ኣብ ደገ ዘሎ ኣብ ኣሜሪካ ዝቕመጥ ኣይሁዳዊ ማለት እዩ እቲ መንእሰይ ነዚ ፅዮናዊ ኣካይዳ ኣፓርታይድ ዘለዎ ኣካይዳ ኣይደልይዎን እዮም ኣብ እስራኤል ኢሎም ልክዕ እስራኤል ከም ናይ ኣሜሪካ ዓይነት ዲሞክራሲ እቶም ዓረብ እቶም ፈለስጢን ኩላቶም መሰል ክህልዎም ኣብቲ ዲሞክራሲዮም ዝደልዩ ኢሉ እዚ ማለት ማለት እዩ ኣይኮነን ካልእ ሰብ እቲ ኣይሁዳዊ ኣብ ደገ ዘለዎም በቲ ነተንያሁን መንግስቱን ዝገብሮ ዘሎ ዕጉባት ኣይኮነን ስለዚ ውሕዳት ሃብታማትን ገንዘብ ዘለዎምን ኣካል ኣጀንዳ ዘለዎም ንእስራኤል ተደገፉ ወይ ገለ ገንዘብ ዝኽፈሉ ዘሎ ውይ ተበሉ ዳርጋ እቲ ፓብሊክ ኦፒንየን ዝበሃል ህዝቢ ብድሕሪ መጋረጃ መብዛሕትኡ ነቲ ኣካይዳ ናይ እስራኤልን ነተንያሁን ዝቃወም እምበር ዝድግፍ ሰብ ከም ዘየለ እዚ ድማ ሓደ መርኣያ ናይቲ ዝኸይድ ዘሎ ኩነታት ኣብ መወዳእታ ሽግር ከምፅእ ዝኽእል ወይ እውን እስራኤል ዝኸበደ ብድሆ ክኸውን ዝኽእል እዩ እዚ ከምዚ ኢሉ እናሃለዎ ከሎ ጄዲ ቫንስ ኣይተኻለን እንዲ ዝበሃል ዘሎ ሓንቲ ፖድካስት ገይሩ ድማ ካልአይቲ ከባድ ዘረባ ደርቢሎም ኣሎ ቦምባ እውን ክንብላ ንኽእል ኢና
Sometimes criticism of Israel bleeds into Jew hate. It just does. Charlie was very aware of this. By the way, Charlie was very worried about Israeli influence in American politics. He also really disliked anti-Semitism. But in the same way that sometimes criticism of the Israeli government can be expressed in a way that's anti-Semitic, it's just not the case that every criticism of Bibi Netanyahu's policy decisions leads to anti-Semitism or is anti-Semitic. And so I do think that sometimes, advocates of Israel or pro-Israel people in the United States make too critical. መጀመሪያ እንታይ ይብላ ኣሎ ኣብዚ ከም ኣብነት ዝጥቀመሉ ቻርሊ ከርክ ብምንታይ ከም ዝተቐተለ ክሳብ ሕጂ ዘይተሓበረና ሓደ ሰብ በይኑ መፂቆት ኢልዎ ዝበሉና መቕተሊ ቀድሚ መቕተሊ ድማ ኣይሁድን እስራኤልን ኣብ ኣሜሪካ ዝፃወትዎ ዘሎ ክቃወም ስለ ዝጀመረ ንዑ ኣንጻሩ ክኸይድ ምስ መረፀ ከም ዝቐተልዎ ዝንገር ንሱ ምስ ሞተ ድማ እቲ ንሱ ዝመስረቶን ዝመርሖ ዝነበረ ትካል ዳርጋ ብሰበይቱ ዝምራሕ ዘሎ ግን ናይ እስራኤል ሚድያ ከም ዝተቐየረ ተረጋጊፁ ኣሎ ማለት እዩ ነዚ ጉዳይ እዚ ድማ ይድግፎ ይነበረን ይብላ ኣሎ ሓደ ቻርሊ ከርክ ድማ ኣብቲ ኮንሰርቫቲቭ ቤዝ ዓብይ ተቐባልነት ዘለዎ ስለዚ ናብኡ ገፁ ክፅጋዕ ከሎ ንባዕሉ ፖለቲካዊ ዕምርናቱ ንጄዲ ቫንስ ኣገዳሲ እዩ ኮንሰርቫቲቭ ዝበሃል ክደግፎ ይኽእል እዩ ካልኣይ እንታይ ይብላ ኣሎ ንነተንያሁን ንእስራኤልን ነቲ መንግስቲ ምቁዋም ማለት ኣንጻር ኣይሁዳውያን ምዝራብ ማለት ከም ዘይኮነ ክርዳእኩም ክኽእል ኣሎ ይብላ ኣሎ ዝኾነ መንግስቲ ክንቀፍ ክኽእል ኣሎ እስራኤል ዘሎ መንግስቲ ነተንያሁ ዝመርሖ ዘሎ መንግስቲ ክትነቕፎ ማለት ናይ ኣይሁዳውያን ፀሌካ ጥፋት ናይ ኣይሁዳውያን ትምነለኻ ማለት ኣይኮነን ይብላ ኣሎ ኤቭሪ ታይም ዝበፅሐ ግዜ ንመንግስቲ ናይ እስራኤል ብዝገብሮ ዘሎ ክንቀፈሉ ዝኽእል መዓት ኣርስታት ክትነቕፎ ምጀመርካ ኣንቲ ሰማይት ኢሎም ክሲ ይገብሩካ ፀለመ ይገብሩ ሽዑ ናይ ኣይሁዳውያን ንጥፋት ኣይሁዳውያን ዝሰርሕ ኢሎም ኣብ ዘይተደልየ ፖለቲካዊ ይገብሮ እዚ ጉዳይ እዚ ድማ መጀመርያ ስራሕልካ ነይሩ ክኸውን ይኽእል እዩ እጅግና በዝሒ እንድሕር ከይዱ ንዓና ደይኮንካ ትጎዲ ዘለካ ነቲ ጀኖሳይድ ኣብ ልዕሊ ኣይሁድ ተፈፀመ ንዑ ኢኻ ተቋናፅብ ዘለካ ኢልዎ ምክንያቱ መንግስቲ ናይ እስራኤል ዝገብሮ ዘሎ ጌጋታት ጌጋ ሕጂ ዝገብሮ ዘሎ ጌጋ እዩ ስለ ዝበልና ቅድሚ 80 ዓመት ዘጋጠመ ጀኖሳይድ ትፀርፉ ኣለኹም ትብሉና እንተለኹም ትርጉም የብሉን ዘረባ እዚ ኢሉ ስለዚ ብሓዊ ምፅዋት እዚ ነቲ ጀኖሳይድ ዝበሃል ነቲ ኣንቲሰማይት ዝበሃል ኣብ ዝኾነ እናተጠቀምካ ነቲ ዘለዎ ክብሪ ነቲ ዝግብኦ ክብሪ ምፉኻስን ትርጉም ከም ዘይህልዎ ምግባርን እዩ እዮም ዝብሉ ዘለዉ ስለዚ እዚ እውን ሓደ ካብቲ ዝዛረቦ ዘሎ ካልኣይቲ ክልተ ነጥብታት ጠቅስ ኣብዚ ዘን ክልተ ነጥብታት ድማ ማራያን ሕሚመኖም ዘለዋ mistakes. On the one hand is not delineating between America's interests and Israeli interests because they're not always the same. But the second is always conflating criticism of a particular government with Jew hatred. Because if everything is Jew hatred, then nothing is Jew hatred. I actually think Jew hatred is very bad, which is why I think we have to be very careful about not calling it's kind of like how progressives for 20 years called everything racist. And if everything's racism, nothing is racism. And we have to be very careful not to, in order to serve a certain foreign policy objective, try to criticize somebody as anti-Semitic when they're just not. You believe that Israel has an ሕጂ እንታይ እዮም ዝብሉ ዘለዉ እንተሪኢኹሞም ንሱ ዝብል ዘሎ ማለት እዩ ክልተ ነገራት ኣለዋ ኣብ ናይ እስራኤል ሚድያ ወይ እውን ኣብቲ ናይ እስራኤል ቦታታት ዘለዉ ዝጋገይዎን ወይ እውን ኩሉ ግዜ ዘጋንንዎን ኢሉ ሓደ ረብሓ ናይ ኣሜሪካን ናይ እስራኤል ረብሓ ናይ ኣሜሪካን ናይ እስራኤል ረብሓን ሓደ ከም ዝኾነ ገይሮም ክዛረቡ እዮም ዝፍትኑ ነንበይነን እየን ነገራት እዚኣተን ኣሜሪካ ናታ ረብሓ ኣለዋ ናታ ናሽናል ኢንተረስት ኣለዋ እስራኤል ድማ ናታ ኣለዋ ኩሉ ግዜ ድማ ሓደ ኣይኮነን እዩ ንኣብነት ኣብ ኢራን ተፈላለዮም ከም ዘለዉ ኩሉ ሰብ ይርዮ ኣሎ ስለዚ ሓደ ክነናትና ረብሓ ክንገብር ኣሜሪካ ንረብሓና ክንከይድ ምስ ናይ እስራኤል ዝገራጨቱ ኮይኑ ናትና ረብሓ ኢና ክንገብር ዘለና ንሕና ኢሉ እዚ ድማ ንቡር ኮይኑ ይክረ ዘለዎ እቲ ናይ እስራኤል ደገፍ ዘለዎ ግን ኩሉ ግዜ ረብሓ ናይ እስራኤል ማለት ናይ ኣሜሪካ ረብሓ ገይሮም ክቆፅሮ እዮም ዝፍትኑ ኢሉ ካልኣይ ድማ ንመንግስቲ እስራኤል ምንቃፍ ማለት ኣንጻር ኣይሁዳውያን ትኸይድ ከም ዘለካ ጌርካ ምግባር እዩ እዚ ከዓ እንድሕር ከምኡ ትገብር ኮንካ ንዝኾነ ዝበልካዮ ኣንቲሰማይት ኢልካ ኢኩዌት ክትገብሮ ወይ ክትገልፆ ተጀሚርካ እቲ ኣንቲሰማይት ዝበሃል ትርጉሙ የጥፋ ኣሎ ክብደቱ የጥፋ ኣሎ እቲ መልእኽቲ ናቱ የጥፋ ኣሎ እዚ ድማ ኣብ ነዊሕ ጉዕዞ ሓደገኛ ክኸውን ዝኽእል እዩ ስለዚ እዚ እውን ክንጥንቀቐሉ ዘለና ኢና እናበለ ይዛረብ ኣሎ እዚ ኻ እንታይ ዘርኢ ኣገይን ጄዲ ቫንስ ፖለቲካዊ ዕምርናቱ ኣብዚያ ጉዳይ እዚኣ ከም ዝምርኮስ እዩ ዶናልድ ትራምፕ ድማ ዳርጋ ንጄዲ ቫንስ ነዛ ጉዳይ ነዛ ኤምኦዩ ነዛ ውግእ ትደልያ ይነበርካን ሕጂ ድማ እዛ ኤምኦዩ ክሰርሕ ድያ ኣይትሰርሕና ባኸያ ኣነ እውን ክሕግዘካ ግን ንስኻ ትሕና ይብሉ ኣለዉ ግን ካልኦት ድማ እትስ ጌም ይብሉ ኣለዉ እዚ ሓደ ጌም እዩ ዝስራሕ ዘሎ ይብሉ ኣለዉ እንታይ ዓይነት ጌም ተበልካ ድማ well let me show you this game and I am really shocked if this is true ምክንያቱ ንጄዲ ቫንስ ንክጠብሱ ዝገብርዋ ዘለዉ እዮም ዝብሉካ ኣለዉ for example listen to this one
back on this deal is strictly that you want to get a head start on 2028 and you don't want JD to be the nominee because this would be more in his, hey, we use leverage, let's give peace a chance, version of foreign policy. And your guy, Marco Rubio, is more of your traditional Reagan-esque foreign policy guy. If you're trying to get a head start on that, and this is really just a kind of a subversive proxy fight for the next primary cycle, I totally get what you're doing. Now, I still think your tactic is terrible. And I'm going to issue a warning, and it's a warning I'm going to... እንታይ ዝብል ዘሎ ኣብ ፖለቲካ ናይ ኣሜሪካ ኣብዚ እዋን እዚ ክልተ ዓበይቲ ፖለቲከኛታት ኣለዎ ኣብ ትሕቲ ዶናልድ ትራምፕ ክልተ ዓበይቲ ፖለቲከኛታት ኣለዎ ጄዲ ቫንስ ምክትል ፕሬዚደንት ህዝቢ ዝመረፆ ካልኣይ ድማ ማርኮ ሩቢዮ ዝበሃል ሚኒስትር ጉዳያት ወፃኢን ናሽናል ሴኪሪቲ ሓላፍን ዘሎ እስራኤላውያን ንማርኮ ሩቢዮ እዮም ዝደልዩ ዘለዉ ኣብ ዝመፅእ 28 ምርጫ that's why ድማ ኣብ ኩሉ ናይ ምውዳቕ ተኽእሎ ዘለዎ ቦታታት ንጄዲ ቫንስ ሰድዎ ዘለዉ ሕጂ እውን እዚያ ዝገብርዎ ዘሎ ንጄዲ ቫንስ ደይመደ ኢሎም ጄዲ ቫንስ በዚ ናይ ኢራን ጉዳይ ወረቐቱ ክበላሸ እዮም ሓሲቦሞ ኢራን ምስ ኢራን ዝግበር ዘሎ ሰላም ንስኑ ሰላም ናፃዕረ ከሎ በገለ መንገዲ ፋሒሉቱ ናብ ኩናት ምስ ተመለስካ ናይ ኢራን መንኮርኮር ዝነበርካ ንእስራኤልን ኣሜሪካን ክትፈልጥ ዝፈተንካ ብላብላ ኢሎም ሽሙ ንኸፀልሙ እሞ ነቲ ማርኮ ሩቢዮ ጥቕቅ ኢሉ ኣይዛረብን እዩ ዘሎ ኣፍዑ ሒዙ ዝኸይድ ዘሎ ደይመደ ኢሎም እዮም ከምኡ ገይሮሞ ዘሎ ስለምንታይ ጌጋ ተዛሪቡ ፅባሕ ንጎቡ ከይንቀፍ ኣዲኹም ለኹም ኣብዛ ኩላ ኩናት ናይ ኢራን ክልተ ሰለስተ ግዜ ፖለቲካ ተዛሪቡ ዘሎ ትም ኢሉ እዩ ዝኸይድ ዘሎ እዚኣ ድማ ሽጣራ እያ ነቲ ማርኮ ሩቢዮ ይምልምልዎ ኣሎ ኣብ ብዙሕ ቦታታት ንዑ እዮም ዝሰዱ ኣብቲ ክዕወተሉ ዝኽእል ንዑ ይሰዱ ኣብቲ ናይ ምውዳቕ ተኽእሎ ዘለዎ ድማ ንጄዲ ቫንስ እዮም ዝሰዱ ዘለዉ እቲ ሕቶ ንሕና ንሪኦ ዘለና እስራኤል ተጸላኢት ስለ ዝኾነ ምስ እስራኤል ዝፅጋዕ ሰብ ሓደጋ ክወርዶ ይኽእል እዩ ጄዲ ቫንስ ድማ ካብ እስራኤል እናተፈንተተ ይኸይድ ስለ ዘሎ ፖለቲካዊ ዕምርናቱ ዝበለፀ ዕድል ንዑ ክህሉ ዝኽእል ካ ይብሉ ኣለዉ ወላ እኳ ቁማር ይፃወቱ እንተለዉ ንጄዲ ቫንስ ንክወድቕ ናብ ሓደጋ ይሰድዎ እንተለዉ እቲ ሓደጋ ዕድል ክቕየረሉ ዝኽእል ተኽእሎ ድማ ኣሎ ስለዚ እዛ ናይ እስራኤል ዝገብርዋ ዘሎ እዛ ሕጂ ትግበር ዘላ ኩነታት ህዝቢ ኣሜሪካ ድማ ንኣብነት ኤቭሪ ታይም ጄዲ ቫንስ ገለ ምስ በለቶም ናይ እስራኤላውያን ብርቱዕ ተቃውሞ ገይሮም ቪድዮ ምስ ይገብሩ ኣብ ሶሻል ሚድያ ፖስት ምስ ገበርካ ኣብቲ ኮሜንት ይብሉ ሓሰውቲ እስራኤል እንታይ ከተቐይምኩምና ኢኹም ፅቡቕ ገበረኩም ጄዲ ቫንስ ሕጂ ናፈቲናዮ ሕጂ ሰብኣይ ኮይኑ ዝብሉ ካትሪ ስለዚ እቲ ናይ እስራኤል ጠቕላላ ደገፍ የብሉን ወላ እኳ ንሳቶም ነዚ ከውድቕዎ ብዝተፈላለየ መንገዲ ይፀርፍዎ ፀረ እስራኤል ንኣሜሪካ ከውድቕ ዝደሊ ብኢራን ዝተላኸ ናይ ኢራን ደጋፊ ካብ ምስኦም ዝሰርሕ ዘሎ ብላብላ እናበሉ ከናኣስዎ ይፍትኑ እንተለዉ ዝኣምኖም ሰብ የለን ኣብዚ እዋን እዚ ሰብ ዝሰምዖምን ዝኣምኖምን ችግር ረኺቦም ኣለዉ ባይ ዘ ወይ እስራኤል ብዙሕ ገንዘብ እዮም ዘጥፎ ዘለዎ ኢሎም ነዚ ፓብሊክ ኦፒንዮን ንምቕያር ንህዝቢ ንእስራኤል ከም ዝፈትኑ ክገብርዎ ኩሉ ዓይነት ብልሓት ኣብ ዓለም ዘሎ ይጥቀሙ ኣለዉ ግን ብገንዘብ ከም ዘረባኻን ተቐይረ ነገር የለን ተግባራትካ ኩሉ ግዜ ፀረ ሰብኣዊ ኣካይዳ ኣብ ሊባኖስ ዝገብረ ዘለካ ናራያ ኣብ ጋዛ ዝግበር ዘሎ ናራያ ሰብ እሞ ካብ 2026 ብቪድዮ ዝተሰርሐ ቪድዮታት ናራየ ከሎ ንፁር ዝኾነ ቪድዮታት ግፍዒ ናራየ ከሎ ንእስራኤል ንክድግፍ ዝኽእል ዝመሽመሻሕ ኣእምሮ ዘለዎ ጥራይ ዝብላኒ ኣእምሮካ ዓስዩ እንተኮይኑ ነቲ ትሪኦ ዘለካ ግፍዒ እናረኣኻ ከለካ ፅቡቕ ገበሩ ክትብል ድሕሪ ትመርፅ ኮንካ ደኒ ወል ኣትሊስት እቲ ፅቡቕ ነገር ውሑዳት እዮም ቶም ከምኡ ዝብሉ ዘለዉ እዩ ዝበዝሐ ሰብ መኻ እስራኤላውያን ከመይ ውዒልካ ኢሎም ብዛዕባ ጥራጥካ ከማ እንደይስሕቁ ብፍላይ ፀሊምቲ ኮንካስ ንፀለምትስ ፅቡቕ ስእሊ እውን የብሎምን ዊኦል ነው ዳት ስለዚ ኣብ ከምዚ መድረክ ዘሎ ኣብ ዘይምልከተካ ትም ተበልካ እውን እኮ ፅቡቕ እዩ ትም ምባል እውን ፅቡቕ እዩ ትግድደካ ያለን እስራኤል ደግፈና ኢሎም ኣይለመኑኻ ሕጂ ኣብ ኮምታት ክትሪኦ ከለካ እንታይ ዝብል ዘሎ ወላ እቲ ትገብርዎ ዘለኹም ቁማር እውን ንባዕሉ ሓደገኛ እዩ ከይትዕወትሉ ትኽእሉ ኢኹም ክወጥቀኩም ይኽእል እዩ እዩ ዝብሎም ዘሎ and boy this is very very fascinating ንግረም ኢና ዘለና በዚ ጉዳይ እዚ junior partner in this relationship. Do you agree that maybe Israel has gotten a little bit big for its britches here? No, look, I pretty much agree with everything that Trita said about the situation as it is. I don't think it's going to shift a tectonic change. I mean, this may be a blip, but in many ways it's a BB blip. Look, there's been a long-standing relationship between the United States and the nation of Israel. It goes back to the forming of the nation of Israel. That in the long run will persist just because of the significant strategic relationship and also historical relationship that the United States has now. So I agree that it's probably as bad as it's ever been, but I also see that when the dust has settled and when Bibi is out of office, there will be a strong attempt
on the part of both sides to try to recover that relationship. I mean, but General Kimmett, you have the Vice President ሕጅንታይ ዝብል ዘሎ እዚ ከም ትሪእዎ ዘለኹም የስ ፀገም ኣጋጢሙሎ ትሽግር ኣጋጢሙሎ ግን ክንዱ ዝኣክል ዓብ ፀገም ኣይኮነን እቲ ፀገም ኮይኑ ዘሎ ይብላ ኣሎ እሱ እውን ነተንያሁን ዕንደራናቱን ዝፈጠሮ ፀገም እዩ ዘሎ እንተደየለ ኣሜሪካን እስራኤልን ዓብዪ ስትራቴጂካውን ታሪካውን ምትእስሳር ስለ ዘለወን እቲ ናይ ነተንያሁ ስርዓት ካብቲ ቦትኡ እንተተኣልዩ እቲ ፀገም ክፍታሕ ዝኽእልን ዘለና ረብሓን ምትእስሳርን ኣዝዩ ዓብ ስለ ዝኾነ ኣሳሲርና ክንከይድ ንኽእል ኢና ብርግፅ ኣብዚ ሕጂ ግን ፀገም ኣጋጢሙ ከም ዘሎ እዩ ዝነግር ዘሎ ኦኬ has been lifted, but we obviously need to get some more details. Yeah, and that's what we're going to try and do right now. Going to Al Jazeera's chief U.S. correspondent, Alan Fisher. Alan, you are at the White House. What can you tell us? I'm just going to repeat this for our viewers. Reuters news agency at this point reporting a ceasefire agreement between Hezbollah and Israel to take effect at 4 p.m., and they're quoting a senior U.S. official. Well, we are working our sources and contacts, as you can imagine, to find out whether or not this is actually the case, but it sounds very plausible. If you look just behind me, just through the trees there, you see some cars lined up. That's the North Lawn for the week set up for the UFC or so. One of the things he was talking about is that the idea of the talks not taking place. He said, we didn't meet out of desperation around it. Money was signed. Just to remind you that from the podium of the White House at any time, it was even more remarkable coming from the Vice President and effectively criticising Israel for the criticism of the Memorandum of Understanding. ከም ትሪእዎ ዘለኹም እቲ ዝተገበረ ስምምዕ ዝበሃል ዘሎ ብሓቂ ኣጋጢሙ ድያ ኣጋጠመን ክንምንታይ ደረጃ እዩ ክኸይድ ዘለዎ እቲ ሕዝብላን እስራኤልን ተሰማሚዖም ዝበሃል ዘሎ ንሓቅነቱ ከረጋግፁ ብዙሕ ፃዕሪ ይገብሩ ከም ዘለዉ እዩ ዝንገር ግን ካብ ዘይተረቑሐ ወይ ሽሙ ካብ ዘይተፈልጠ ቦታ ዝመፅእ ሓበሬታ ምዃኑ እዮም ዝነግሩ ብሓፈሻ እቲ ጉዳይ ከም ንሪኦ ዘለና ኣዝዩ ዝተሓላለኸ ጉዳይ ኮይኑ እዚኣ Americans? I mean, but General Kimmett, you have the Vice President saying that 24 hours ago, and then the President saying that the Israelis need to take a softer touch in Lebanon just before that, and then after that, hours later, you have the Israelis killing 47 people in southern Lebanon. I mean, does this demonstrate kind of a fundamental disrespect on the part of the Israelis toward the Americans? So as I've said many times, the United States and Israel have overlapping interests in the current situation. They are overlapping, but they are not identical. The fact remains is that the Israelis are looking at what they believe to be their national security interests. The Americans are looking at fundamentally at our national security interests. Will those interests overlap? We can work together. When they do not. ኣሜሪካ ፕሬዚደንት ዶናልድ ትራምፕ ክልተ ሰለስተ ግዜ እስራኤል ክትንቃቕ ከም ዘለዎ ኣብ ሊባኖስ ንሓደ ክትቀትል ክትብል ገዛውትን ንዕንወት ብዙሕ ሰብ ትቐትሎ ዘላ ጥንቃቐ ክግበር ኣለዎ ኢሎም ምክትል ፕሬዚደንት ድማ ነፍሲ ወከፍ ሰላም ክንገብር ከለና እስራኤል ብትገብሮ ዘላ ደብዳብ ኣብ ሊባኖስ ገለ ይድፈርሰና ዘሎ ስለዚ እስራኤል ነዚ ንሕና ክንገብሮ ንፍትን ዘለና ሰላም እንተኽበርዎ ኣገዳሲ እዩ ኢሎም ክልቲኦም እናተዛሪቦም ከለዉ እስራኤል ድማ 47 ሰባት ኣብ ሊባኖስ ቀቲላ ኣላ ክንምንታይ ንዕቀት ዘለዋ ኣብ ልዕሊ ኣሜሪካ ክንምንታይ ዲስሪስፔክት እዩ ዘለዋ ንዝብል ክምልስ ከሎ እቲ ጀነራል ዝበሃል እቶም ጀነራላት ኩሎም ምስ እስራኤል ዝተገዝኡ እዮም ብፍላይ እቶም ጀነራላት ናይ ኣሜሪካ ክሪኦም ከለዉ እንታይ ዝብል ዘሎ ወል እስራኤልን ኣሜሪካን ከምታ ሶም ዝብልዋ እስራኤል ከምኡ ክብሉ ከለዉ ቅቡል እዩ ኣሜሪካ ከምኡ እንተኢሎም ግን እስራኤላውያን ከግርዑ እዮም ዘድዩ ረብሓናትና ንንበይኒ እዩ እስራኤል ዘለዎም ረብሓን ናይ ኣሜሪካ ንንበይኒ እዩ ዋላ እኳ ዘራኽቦ ነገራት ኣሎ እስራኤል ብዙሕ ዕላማታት እዩ ዘለዎም ካብቲ ናይ ኣሜሪካ ወፃኢ እዮም ዝብሉ ናይ ኣሜሪካ ፖለቲከኛ ወይ እውን መራሒ ናይ ኣሜሪካ ናይ እስራኤልን ረብሓታት ተፈላለየ ክብል ግን ደይፈቱ እስራኤላውያን ከም ድሌቶም ከምኡ ክብሉ ይፈቱ እዮም ናይ ኣሜሪካ ፖለቲከኛን ከምኡ ክብል ዘይደልዩ እቲ ትእዛዛትን እቲ ሕልኽላኻትን እስራኤል ፈጢሮሞ ዘሎ ኣብቲ ዓዲ ንበይኒ ዝኾነ እዚ እውን ዘገርምን ዘስተምምን እዩ ኣሜሪካን እስራኤልን ድራማታት ናተን ይቕፅል ኣሎ ናይ ብሓቂ ድከሙ ወይስ ሰብ ከሽክዑ እዮም ዝፍትኑ ዘለዉ ለውጢ ክመፅእ ድያ ይመፅን እናተኸታተልና ኣብ ሰዓቱን ግዜውን ሓበሬታ ክንበኩም ክንፍትን ኢና ንሕጂ ግን ኣብዚኣ ክንውድእ ክንፍትን ኢና ኣብ ዝቕፅል ቪድዮ ብዝበለፀ ክንሪኦ ክንፍትን ስለ ዝኾንና ፕሊስ ላይክ ምግባር ኣይትረስዑ የቐኒየልና እናበልና ክንዛዝም ቴንክ ዩ